سلام كبرات تغتاتلتي مرب هارموني ميديا هميلكم كانيكم بزي محلالة فزلو ناي هارموني ميديا ناي وانا وقداي كنتات ويكا تويلت بروغرام نايو أبزي ناي لومي مدبنا مس حو خالد عبدو خمت المود زي تفرالو حبريتاتات ناي سومن زي تأكبه نابعهم كانوا بلوينا بفلاك أقدست زغونو نقرات حيزنا سلز غربنا فتكتاتلو مسانا خد صنحو نعدمكو نحو خالد عبدونكو على حل مساخا بمبال سلام تخرب كعدمه بالحريو ناب مدبنا عن عطينا سلام خالد نكو على هالمزاحة محارم على هانسنا حكا هميكاني غاسامر كم يقبرالو تبو موغات الله لما عنتي من الوقت نقالا قال نخوني ناب بماي الدنيا اوكي كبرات تقاتلت مدبنا ناي لومي مدبنا حزر الزبالة حبريتا نقربلو مدب كحون يو بمجمريا جن أب هاجر شودن زتفلاليو بسب مزتاتن أبيات زعفتن منستراتن زتفلاليو هزباو زخونة recommendation ويكا سبكتون قولو زلو أبدأنا أما قشا زتفلاليو نقرات زوزو حبريتا ببجيزيو ناب حزب زغنا حبريتا علويو زي حبريتاتات زي أبزفنا والوان ببز تفلالي ترجم بفلاي كاتهم بخالق عنقاتات نردو وي خالق عنقاتات ما بقولنا زخنو حبرتا سبعت نتوم زوزو recommendation وي كامتن قاتات بخمي من قدينا نردوهم زبلو حدوتات أزي أقداس خويني يركب مخنياتو خموتات كوت زخلو زتفلاليو سبعت بزعبة ترجم نايت زوجن ويكا تجلابيتو ويا محبراو ميديا بزفنو أزيهو خزقنا حبريتات حزب خدانا جري رأي أبزف سمون زي منستر قدات وزعيش ودن ناب إثيوبيا أبجل جل خبابتاتن بوتاتاتن تنقعه سد كم زلوا أبزي نايدي زي سامر مغنيات بمقبر ناب إثيوبيا حدا recommendation ويكا مخري ويكا نايتنقعه مجلسي أو زيو من باروز في اللاديو እዚ ጉዳይ እዚ ትክክለኛ ሓበሬታን ትርጉሙን እንታይ ከም ዝኾነ ኣብ መጀመርያነት ወና ክንሪኦ ኢና ሓውና ካልድ ዓብዱ ሪኢኻዮ ስለ ዘለካ እቲ መግለፂ ናይ ሚኒስትሪ ጉዳያት ወፃኢ ሽወደን ብዛዕባ ኢትዮጵያ ብዝምልከት እንታይ እዩ እቲ ትክክለኛ ሓበሬታ ናብ ተኸታተልቲ መደብና ክመሓላለፍ ዘለዎ ብኡ ክንጅምር እሞ ናብቲ ካልእ ኣገደስቲ መደባት ክንከይድ ኢና well thank you محاري هذه أقداسي حتتاتهم كمو متصنعني نيرو تي حتتات زمتصنتايو كل شيء حجرات بنه زيغاتاتن كونفليكت አለው ብዝበሉ ቦታታት ከይንቀሳቀሱ ወይ ከዓ ናው ተተንቀሳቂሶም ከዓ ዘሎ ሽግር ወይ ከዓ ተኸባቢ ዘሎ ናይ ኩናት ተኽእሎ ብኸመይ ክጸልዎ ምኽእል እንዳጠንቀቁ ዝኸድሉ ነገር ኣሎ ዝሕጂ ኩሉ ሻ ሪኮመንዴሽን ይመብዛሕቱ ግዜ ኣብዚ ብዝኸባቢ ተደይከድኩም ይምረጥ ምክንያቱ ተኽእሎ ናይ ኩናት ስለ ዘሎ ኣብኡ እንተኸይድኩም ክንሕግዘኩም ኣይንኽእልን ኢና ዝብል እዩ ስለዚ እንድሕር ደኣ ኣብከምኡ ዓይነት ኩነታት ተኸይዱ ነቲ ዝመፅእ ሳዕቤን ሓላፍነት ትወስደሉ ባዕልኻ ኢኻ ንምባል እዩ ኣብዚ ጉዳይ እዚ ንኣብነት ኣብ ናይ ኢትዮጵያ ሕጂ እቲ ኣውፅኦሞ ዘለዉ ኡዴ ኩሉ ሻዕ በብ ግዚኡ ኣብዴት እንዳገበርዎ ዝኸዱ እዩ ዝኾነ ሰብ ከማን ክገይሽ ከሎስ ቅድሚ ሕጂ እውን ገሊፅና ነርና ኢና ክትገይሽ እንተኾንካ ኩሉ ሻዕ ኣብ ከይተረፈሎ ሬስክላር ዝበሃል ኣብ ኣሎ እዚ እሳ ተዘውርድዋ ፅቡቅ እዩ እዛ ሬስክላር ናበይ ትገይሽ እንታይ ከጋጥመካ ይኽእል ገለ ዘውፅዎ እዩ ኩሉ ሻዕ መጠንቀቕታታት ክወፅእ ከሎ እታ ሬስክላር ኣበይ ኣለኻ መዓስ ገይሽካ ገለ እንድሕር ዳ ገለ ኣጋጢሙ ከዓ ተቐላጢፎም ሎኬት ንክገብሩካ ዝሕግዝ ነገር እዩ ማለት እዩ ስለዚ ነቲ ዘውፅዎ ሪኮመንዴሽን ሰባት እዚኣ እታ ሕጂ ትረአ ዘላ እዚኣ ቅድሚት ናብ ህዝብና ጌርና ዘለና ናብ ተኸታተልትና እዚኣ እንታይ ተኣፍሮደን ኣብዚ ብዝኸባቢ እንተዘይከድኩም ዝብል ዕለት 13 ጁላይ ዘውፅዎ እዩ እዚ ከዓ እንታይ እዩ ኣብ ኣምሓራ ከባቢ ጋምቤላ ቤንሻንጉል ጉሙዝ ሶማሊ ጅጅጋ ግን ክትከይድ ትኽእል ኢኻ ኢሎም ኣለው ትግራይ ዓፋር ከማን ሰመራ ክኸይድ ይከኣል እዩ ኣገዳስን ዘይኮነ ዝብል እዩ ኣብ ኦሮሚያ ከዓኒ ጅማ ሮቤ ናሽናል ፓርክ ባሌ ማውንቴንስ ስቴደርና ቢሾፍቱ ኣዳማ እዚ መንገዲ ናብኡ ዘሎ ከማን እዚ ኣዲስ ኣበባ ክትከይድ ትኽእል ኢኻ እዚኦም ሕጂ ነዚኦም ነዚ ሰብ ኣትዩ ጠቕላላ ኢትዮጵያ ክትከይድ ኣይትኽእልን ኢኻ ዝብል ሓበሬታ ዓይነት ስለ ዝተረድኦም ከምኡ ስለ ዝተዋህበ ነዚ ክንቅየር ብምባል
مبري بنانا حجون انقع العالكامو زين اتن تخدن بوتاتاتن زي تخدن بوتاتاتن إلى أديس أبابا جن ولا حافظنا هلا نقلي تسمولو خغيه دك علي لمالو قال توسخي كاب دوبات كبابي 5 كيلومتر زلغا انت زي كده مغنياتو ناب كينات قصو زخيد نقرات سلازلوي سلاز أقداس زي كونه مقشاتات أب إثيوبيا أب سيداما ساوز إثيوبيا ساوز ويست إثيوبيا سنترال إثيوبيا أقداس زي كونه انت تنقو انتاي مالتي زي هجي أبزي بنتصرع وميتامونو تريكس ديبارتمنت أفرودر انت أين خلقله ويكا يتخيدو أين بلينا from resort to Hooverstaden أديس أبابا سامت ستيدارنا دريداوا هارر فيجن اي عسرته در ايميلانا مونغو تقم يلن سلذي نديس أبابا يقول ندريداوا نهارر ولا حنت مونغو زغب تماتات زغا ولا حنتي أي تخيدو زبل حبريتا أي نهبنينا أتخالق جن أي تتنقعو نايكوينات تقولتات سلازل زبل حبريتا زبوي نن هاجراتو كومزوت سالو مغرب هو نربا اجيت مخري ناي إثيوبيا مريج ازملكت ناي تግራይ ከባቢ እንታይ معبل ኣሎ ጠቅላላ ብዝነለ ይخيد على حجي ክትገይሽ እንትኾን ካናፍቲ ከባቢታት አትሊስት ነዚ አንቢብካ እዛ ንብላ ዘለና ሬስክላር ካኒ አብያ እታ አብ እንተውሪድካ ያ ኣብዚያ ነለት ኣብ ጉግል ፕሌይ አቲኻ ተውሪዳ ወይ ኣብ ዝኸይድካ ኣብ ፌስቡክ አቲኻ ካት ሬስክላር እንታይ ምዃኑ ከንብብ ተይሉ ሰውን ከምቡቦ ይኽእል ስለዚ እሳቶም እቲ ሓበሬታ ድብዎ ደለው كل شيء أبينا يجي أنت هتجبر عليك كفليتك بو منقدم انقساطاتك وحسك تجبر أب حدا جاز أتنجر نخي تجبر يلهم زجبروز الله إذا أنا ربح أنا يتسبي بلك عجن تستباح كم زلوا تقول شيء عنه لهم ولا نحن حجيب زغن الجاجن خلينا محل قلنا في تمنشي رأيه نريهم على تمنشي وتريكس ديبارتمنت أو خير الأسب نايقانكو عموديو تهوا خديو نايمرد عموديو نمن تايك هيروح نجركات فك شو ودن كخاب شو ودن زحيش تخنا خاب شو ودن يزحيش تخنا أفتح من شاتي خاطر خاجن نحنا ميس جبرنايو من البات الخميس هاي تجبر بب حدا تردو ترجم كاتريو منشي أتليست كجل دقيقة توكيس كخا خمسة وتسي لما انتاي مالتي الكاس مبرغ ما نبغى كنت حتى تخليها على فيسبوك الله أب الله أب بغلتيو أب جوجل بلاي الله أب ستور الله سلزي نتا ريسكلار أوريد مجاش كل شيء حسب كلام دالو ما عندي انتاي مالتي اسا تتصحف انا اجل خبز على تسك كعبلت ازي اب كم زهاجر الله ولا هند موي اب هند خيت كاجل داتي مكاستي امباسي رخيبو انتي سقع غزا خد ملسكا بتريسكلار مسو كوميونيكيت تقبر تتصنح مالتي ስለዚህ እዚ ከምዚ ዓይነት ሓበሬታ ክወጽእ ከሎ ቤላ ቤሎ ተባሃለ ገለ እንዳበልካ አዲስ አበባ መኻት ተኸልኪሉ ዲ ገለ ሕጂ ትማሊ ቀጻለ ከም ወሕቶ መጸና ውዒል መኸመይ ጌርና ህለት እንደታምንጭ ተኸልኪላ ላይ ተኸልክለትን ካብ ኣዘይ ነሪ ኣን ምንታይ ናብ ተወከስትና ወይ ተጸበይት ንኸው ቋንቋ ከቢድና ንዓነታ ምንጭ ኸይድና እዚ ኣባ ተርጉሙልና ከኣኮላ ስለዚ ዘለና ሓበሬታ እውን ካብኩም ጌጋታት ንምድሓን ስለዝኾነ አዲስ አበባ መኻት ኣይተኸልከለን ኣራዳዳ ናይ ተሰብና ከዓ بهو من قد استوعب حبريتا وتوركيسكا وسانيتاتكا دي موسانكا أجر من قد يمكر. ما قد أجرنا زخنا مينستري ويكا من قصة وتكال كم زعما عينة مخرطات كوتزخلا تنقو قانقواتات سلازتكم أمانغو تخلكيلون أمانغو مخر مهابن أمانغو خبز بوتازي مخاط قطبو مبالن انتدع أزي حدا جنيا خوينوغن ناب إثيوبيا مغاش كم زي مكر ويون ناب إندونيسيا مغاش بفصوم منغستي مخري ويكا تخلكيلو خمزلون جزيئو انتدع بجزاء نفسها حلافنات كالكاغن زغنا يكون حجز نزمة تنقاطات زحيتو زغدا حجزاي وهابني إلو بستفلالي قانقاطاتن درجة نايت متنقاطان أسنيهم سلازوصوا كل جزء أب منشي خمس حونا خالد كبلات سنحة عم منشي بمركز تاي تبعيلو زلو بتقكل زبل حتى مخري متنقاطها مخلكال زولو استفلاليو كم تبتقرينيا استفلالي ترقم سلازلوم مرأيو أزي أقداسي يخون مالتيو كبرات قتاتلت مدبنا بزعبا قداي ميغريشن أزارابي حتوتات كوينو زلون حدا خبتهم بتدقاقامي حقتات ناتقايا يرن زخير زلويو بفلاي كانتهم أبزا حقر نبر تزخنو حتى تعقوان كومون سدرابيت مترنا زا مساسلو كلهم زياتهم أبتناي إيميغريشن حقتات تمركزهم زقبرو سلازخنو أو زتقبرو مكيارات نوزحات حتوتات على علو نابزا حقر كاما كلاي حتو كوين زلويو
እዚ ምክንያት ብምግባር ኣብዚ ሰሙን እዚ ሃርሞኒ ሚድያ ምስ መንግስቲ ምስ ዝምልከቶ ኣካል መንግስቲ ማለት ኢሚግሬሽን ብምርኻብ ኣብ ሓደ ናይ ተኸታተልትና ሻቅሎትን ሕቶታትን ምርኩስ ብምግባር ሓውና ካልድ ሓደ ሓበሬታታት ኣዳልዩ ኣሎ ናብኡ ክኸይድ ሓውና ካልድ ብዛዕባ ቆልዑ ዝተዋህበ ዜግነት ዝተዋህበ ብፍላይ ከዓ ድሕሪ ሕጊ ምቕያር ንቆልዑ ብኸመይ ይፀልይዎም ዘሎ ዝብል ኣብቲ መጀመርያ ሓፈሻዊ ከመይ ተፀልዩ ዘሎ ናይ ቆልዑ ጉዳይ ቆልዑ ጥራይ ንበይኑ በዚ ሓድሽ ሕጊ እንታይ እዩ ዝመስል ወል ኣገዳሲ ሕቶ ይስውን መሓሪ ብበዝሒ ዝሕግዝ ምክያራት ንብዙሓት ስድራ ቤታት እንታይ ደኣ መኾኑ እዮም ቆልዑት ኣብ ዝተወለዱ ገሊኦም ኣሕዋቶም ወሲዶም እሶም ፐርማነንት ዘይወሰዱ ከመይ ክኸውን እዩ ሕጂ ብድሕጂ ዝብል ሕቶታት ብዙሕ ክመፀና ዝቐነ እዩ ሓድሽ ምስ ምዃኑ እቲ ሕጊ እቲ ሓበሬታ ቁኑዕ ሓበሬታ ክበፅሕ ኣለዎ ካብ ምባል ከዓ እቲ ዝሓሸ መንገዲ ተወኪስካ ነቶም ዝምልከቶም ኣካላት ካብኡ ሓበሬታ ምምፃእ እታ ኩሉ ሻዕ ዝሓሸት መንገዲ ንብላ ንናይ ፕረስ ክፍሊ ናይ ኢሚግሬሽን ተወኪስናዮም ኣብ ናይ ፕረስ ክፍሊ ሓላፊት ዝኾነት መልሲ ዝሰደደትልና ናብ ህዝቢ ክነብሎ ኢና እሱ ከዓ እንታይ እቲ ሕቶታት ካብኡ ዘምፃናዮ ብፍላይ እቲ ሰብ ክሪኦ ዘለዎ እቲ ዝበሃል ሓበሬታ ዝውሃብ እንድሕር ደኣ ካብ ምንጩ ተወኪስና ኣብዚ ናለ እዚ እቶም ናይ ፕረስ መልሲ ዝሃቡና እሱ ከዓ እንታይ ናሓቲትናዮም ቀዳማይ እዚ ናይ ቆልዑት ናይ ኣንሜላን ዝበሃል በዚ ሓድሽ ሕጊ ተተንኪፉ ድዩ ምስ ተባህለ እወ ኢሎም መሊሶምልና ማርቪን ሃንሶን ፕረስ ኮሚኒካተር እቲ መልሲ ዝተሰደደ ካብኡ እዩ ኣብዚ ብብጫ መሊሶሞ ዘሎ እወ ምክንያቱ እቲ ጀነራል ዝነበረ ኣንሜላን ጥራሕ ጌርካ ስቂልካ ዜግነት ንቆልዑት ምውሳድ እሱ የለን እንታይ ደኣ ነቶም እንታይ ዝበሃሉ ኣለዉ ስታትለስ ዝበሃሉ ኣለዉ ሃገር ዘይብሎም ዝበሃሉ ንዕኦም ስቲል ኣሎ ድሕርቲ ምቕያር ናይቲ ሕጊ ግን እቲ ተኽእሎ ኣዝዩ ንፀቢብ እሱ ከዓ ነዞም ስታትለስ ኮይኑ ነቲ ካልኦት ኣቆልዑት ግን እስተለት ኣንሶካኒ ዝግበር ዝብል መልሲ ሂቦምና ኣለዉ ስለዚ ነዚ ሓበሬታ ዝምስሃብናዮ እዚ ሓበሬታ ጌጋ ተባሂሉ ምንጩ ናይቲ ጌጋ ክፍሊ ሚድያ ናይ ሚግራንስ ፈርከት ዝመለስዎ ስለ ዝኸውን ዘን ኩሉ ሻዕነት ትሕዝቶኻ ውሕስነት ኣለዎ ስለዚ እንታይ ማለት እያ እዚኣ ሕጂ ድሕሪ 6 ዩኒ ናይ ቆልዑት ከተመልክት ከለካ ኣንሶካን ተመልክቶ ኣሎ ኣንሶካን ኣመልኪትካ እዚ ከዓ ክልቲኦም ወለዲ ክፍርሙ ከም ዘለዎም እውን ዝውሃብዎ ኣሎ ኦኬ እጂ እቲ ኣየናይ እቲ ናይ ሄምቪስት ዝበሃል ከናይ ቆልዑት ኣካታዕ ነይሩ 3 ዓመት ድዩ 8 ዓመት ድዩ መስተ ዓብይ ዝበሃል ነይሩ ኣብዚ ሕጂ ነቲ ኣንሜኒንግ ሰኣረንደ ስቴትለስ ዝኾኑ ማለት እዩ እቲ ተፈላለየ ሄምቪስት ክራብ ኣለዎ ካብ 2-3 ዓመት ዝብል ስታትለስ ተኮይኑ ከዓኒ ፕሊስ የኖም ኣንሜላን ኣምባርነት ሃር ሄምቪስት ሴዳን ፎደልስ ኣብዚ ተወሊዶም ኮይኖም ቶም ቆልዑት እሞ ስታትለስ ማለት ግን እንታይ ብዙሕ ግዜ ወለድኻ ወላስኻ ሃገር ዘይብልካ ግን ስታትለስ ተባሂሎም ዝወሃቡ ኣለዉ ካብኦም ተኮይኑ እዩ እዚ እንተዘይኮይኑ ግን for underati arende ሄምቪስት ሕጂ ኣብቲ ሕጊ ኢንዲቪጁዋሊ ኢና ንሪኦ ከዓ ዝብል መፂሎ ስለዚ እታ ናይ 3 ዓመት እሳያታ ፍልሊ ሓንቲ ኣገዳሲት 3 ዓመት ኣብዚ ዓዲ ተቐሚጦም ካብኡ ንላዕሊ ኣሕዋቶም ስድሮኦም ኣብዚ ዜግነት ዘለዎም ቆልዑት ቀጥታ ከመልክቱ ይኽእሉ እዮም ኣንሶካን ገይሮም እቲ ኣንሶካን ድሕሪ ልዕሊ 3 ዓመት ተቐሚጦም ኣብዚ ከመልክቱ ይኽእሉ እዮም እቲ ቀጥታ ሓበሬታ ኣብዚ ዘሎ ተባሂሉ ኣብዚ ኣቲ ካብቲ ናይ ሚግራንስ ፈርከት ክንበብ ይከኣል ካልእ እንታይ ናይልና እዚ ሕግስ ንድሕሪት ተመሊሱ ነቶም ኣመልኪቶም ዝነበሩ ኩሎም ከዓ ክትንክፍ እዩ ዝብል እሞ እዚ ከመይ ምስ በልናያ እወ እዚ ሕጊ እዚ ካብ 6 ዩኒ ጀሚሩ ኦቨርጎንግ ስቴፕ በስቴፕ መልሰ ማለት እንታይ ማለት እዩ ነቶም ቅድሚኡ ዘመልክቱስ ነፃ ምግዳፍ ማለት እዩ እዚ ግን ኣይኮነን እዚ እንታይ ማለት እዩ ንኩሎም ስጋ ሕጂ ውሳኔኦም ዘይተወሰነ ክትንክፍ እዩ ወላ ነቶም ቅድሚ 6 ዩኒ ዘመልከቱ ክብሉ ብንጹር ነጊሮምን ኣለዉ ስለዚ ካብዚ እንታይ ኢና ንደሊ ዘለና ሕጂ ንሕና ኣትሊስት እቲ ሰብ ከምዚ ዓይነት ሓበሬታ ሕቶ ሓቲቱና እቲ ሓበሬታ እቲ ሕቶ እንድሕር ደኣ ብንጹር መልሱ ዘይፈሊጥናዮ ናብቶም ዝምልከቶም ኣካላት ተወኪስካ ምቕራብ ዝሓሸ ኣማራፂ እዩ ሰብ ብናቱ መንገዲ ተርጊሙ ሕጊ ኣተረጋግሙ ብጣዕሚ ከቢድ እዩ ብዙሕ እዩ ከዓ ሕጂ ሳቶም እንቶም ምንጪ ሓበሬታ እንተሂቦምካ ግን ፅባሕ ንጎት ዝሃብከ ሓበሬታ ዘይቁኑዕ ኮይኑ ምስ ዝርከብ እቲ ምንጪ ሓበሬታ ካይካ ትውከስ ከምዚ ኢልና ሓቲትናኩም ከምዚ ኢልኩምና ነርኩም እዚ ሓበሬታ ግን ዘይቁኑዕ ኮይኑ ፀኒሑ እሞ እንታይ ርኢቶኹም ኣብዚ እውን ክትብል ትኽእል ኢኻ ስለዚ ነዘን ሕቶ ዝሓተትናየን መልሰን እዘን ዝበልናየን ነረን ካብኡ እንተጀሚርና
هو نمتقلال زاكل نزا لنكنا ملسي كاب ميغريشن زرخبنا يو خالد كتب له زدلخو نصرات كونا منتان نتوم ابز زتولدون نتوم ستيتس لس بحالو ወይ ከዓ ድሕረ ባይታ ናይ ሃገር ዘይብሎም ወይ ከዓ ብሕጋዊ ዝኾነ ወይ እውን ናይ ሓደ ሃገር ዜግነት ከቕርቡ ዘይክእሉ ስቴትለስ ዝበሃሉ ሰባት እዘን ክልተ ጉዳያት እዚኣተን ኣብ ግምት ብምእታው ነዞም ኣብዚ ዝተወልዱን ነዞም ኣብዚ ዓዲ 3 ዓመት ዘይመልኡን ቆልዑ እቲ ጉዳዮም ከመይ ዝረኣይ እዚአን ድግም ኣቢልካ ነፅር መብላ ምንታን ንጹር ስእሊ ዘለዎ ወል እቶም ኣብዚ ዝወለዱ ቆልዑት እንድሕር ዳ ኣብዚ ዓዲ ተወሊዶም 3 ዓመት ገይሮም ምስኡ ከዓ እንታይ ዝብል ክራይተርያ ኣምፂኦም ኣለዉ ሕጂ ቀጻልነት ናይ መንባር ኣብዚ ዓዲ ውሕስ እንተኮይኑ ዝብል ኣምፂኦም ኣለዉ ናይቲ ሰብ ቀጻልነት መንባር ኣብዚ ዓዲ ውሕስ ተኮይኑ ዘን ናብ ዝብሎ ዘለና ይኸዱ ማለት እዩ ስለዚ ኣሕዋቱ እንታይ ማለት እዩ ተቐጻልነት ዝብልዎ ዘለዉ ሕጂ ወለዱ ቋሚ መንበር ፍቓድ እንተለዎም ዜግነት ዝወሰዱ እንተኮይኖም እቲ ቆልዓ ካብ ወለዱ ክፈላለ ስለ ዘይኮነ ቀጻልነት ናይ ምውሳዱ ኣብ ሕቶ ምልክት ኣይኣቱን ወላዱ ባዕሉ ግዝያዊ መንበር ፍቓድ ተለዎ እቲ ግዝያዊ ፍቓዱ ከዓ ናይቲ ወላዲ ክሕደስ ይሕደስን ኣብ ሕቶ ምልክት እንተሎ ናይቲ ቆልዓ ዜግነት ምሕታት ነገር እንታይ ይብሉ ናይ ወለድኻ ጉዳይ ገና ስለ ዘይተወድአ ቆምቲ ኣብዚ ክነብሩ እዮም ኣይነብሩን ስለ ዘይፍለጥ እቲ ናይ ዜግነት ጉዳይ ይውንዝፍዎ ማለት እዩ ይትረፍ ናይ ኮሙስ እንታይ ኣምፂኦም ኣለዎ እግረ መንገድና እጂ ናይ ትማሊ በቅትማሊ ዝነበረኒ ጉዳይ ሲ ናይቲ ቆልዓ ኣፕሊኬሽን ልዕሊ 3 ዓመታት ፀቢሞ ብሰንኪ ናይ ኣቦ ዘይምውሳኑ ሽዑ ነፂጎሞ ነቲ ቆልዓ ቀደም ተዋሂብዎ ዝነበረ ቆልዓ ኮይ ሕጂ ካልኣይ ክሕድስ ኢሉ ከይመፀ ከለዎ ተወዲኡስ ክሕድስ ኢሉ ፈቲኑ ዝነፀግዎ እዩ እንታይ እቲ መንፀጊ ምክንያት ቀዳማይ ኣብ ኤርትራ ከለካ ፓስፖርት ከተውፅእ ስለ ዘይትኽእል ኢና ፍሬምሊንግ ፓስ ፈቒድናልካ ነርና ሕጂ ኢትዮጵያ ስለ ዝወፀኻ ኣብኡ ከተውፅእ ስለ ትኽእል ኣይደንቲቲ ናትካ ስቴትካ ግበር ዝብል እዩ ተቐዳማይ ካልኣይ ከዓ ኣቦኻ ባዕሉ ኣብዚ ሃገር መንበሪ ፍቓዱ ስለ ዘይተሓደሰ ዘሎ ናይ ኣቦኻ ነገር እውን ውንዝፍ ስለ ዘሎ እዚ ከዓ ቀጻልነት ናይ መንባር ናይ ኣቦኻ ውሕስ ስለ ዘይኮነ ክንበካ ይንኽእል ኢና ዝብል ከዓ ምፅኦም ኣለዉ ስለዚ ኢንዲቪድዋሊ ኢና ንሪኦ ትብል ደላ ነገር ብዙሕ ኣሰካፊት ዝኾነ ነገር ከተመፅያ ቀጻልነት ናይ መንባር ውሕስነት ዝበሃል ነገር ሓደ ሰብ ቋሚ መንበር ፍቓድ የለን ቋሚ መንበር ፍቓድ ስጋዕ ዘይሃለወ ግዜ እንታይ ይኸውን ማለት እዩ ሕጂ እቶም ካልኣይ ግሩፕ ግን ወለዶም ወሲዶም እቶም ቆልዑት ዘይወሰዱ ዝነበሩ ግን ብቐሊል ክወስዱ ክእሉ እዮም ማለት እዩ 3 ዓመት ምስ ሕለፉ ሰቂልካ ክተመልክት ትኽእል ኢኻ ከምቲ ቅድሚ ሕጂ ዝነበረ ኣይ ክሕደስ ከሎ ጥራሕ ገለ ዝበሃል ንፐርማነንት ተሪፍልካ ማለት እዩ 3 ዓመት ዘሕለፈ ቆልዓ ግን ከዓ ወላ ተሓዲሱሉ ፐርማነንት ኣብዮሞ ዝነበሩ ተሎ ቀጥታ ዜግነት ከመልክት ይኽእል እዩ ማለት እዩ እቲ ምምልካት ግን ቅድሚ ሕጂ ኣንሜላን ግበሩ ኢልና ንብል ነርና ሕጂ ከዓ ኣንሶካን ግበሩ ንብል ኣለና እዚ ንብሎ ዘለና ከይሰምዕዎ ኣንሜላን ገይሮም ተመሊሶም መፅኦም ከምዚ እንዲና ኮይና እንተኢሎምና እዚ ንዛረቦ ዘለና ንዓይኒ ሓቐን ጥራሕ ማለት እዩ እዚ ንብሎ ዘለና ክሰምዑና ተስፋ ንገብር እቶም ደይሰምዑ ከዓ እቶም ድሰምዑ ከዓ ነቶም ደይሰምዑ ከስምዕዎም ተስፋ ንገብር መቸ هو ሕጂ ብታታይ ስተትስሎስ ትብል ካልድ ንኣብነት ገለገለ ኤርትራውያን ወይ ኢትዮጵያውያን ካብ ኤምባስና ዝኾነ ይኹን መሰል ክወሃበና ኣይኮነን ኣብኡ እውን ከይደ ከምፅእ ኣይክእልን እየ ዝብሉ ኣለዉ እዚኦም እቲ ደረጃኦም ወይ ኣበየናይ ካተጎሪ እዮም ዝስርሑ እዚኦም ኣብኡ ይኣትውን እዮም ስቴትለስ ዝበሃሉ እንታይ እዮም ብሕጊ ናይቲ ሃገር ዘይግብኦም ብሕጊ በቲ ቅዋም ናይቲ ሃገር ንኣብነት ብዙሕ ግዜ ዝግለፅ ናይ ከምዚ እስራኤል እንድሕር ዳ በድዩ እስራኤላዊ ዘይኮይኑ ዜግነት ናይ ምርካብ ሽግር ኣሎ ግብፂ በብኡ ግብፃዊ እንተዘይኮይኑ ዜግነት ናይ ምርካብ ሽግር ኣሎ ስለዚ ኣንፃር ካብዚ እንድሕር ዳ ኣቦ እስራኤላዊ ኣደ ግብፃዊ ተወሊዶ እቲ ስቴትለስነስ ጉዳይ የጋጥም ኣብ ሚድል ኢስት በዱን ዝበሃሉ ኣለዉ ኣብ በረኻ ዝነብሩ ሃገር ዘይብሎም ገለ እቲ ወላዲ ብዝመፅኡ ዕቑባ ክሓትት ከሎ ኤርትራዊ ኢሉ ስለ ዝሓትት ዘሎ ነብሱ ኣይደንቲፋይ ክገብራ ከሎ ከም ኤርትራዊ ነጊሩ እዩ ዝሓትት ዘሎ ጭብጢ ከቕርብ ዘይከኣለ ንዕኡ መስ ዘረብኡ ኣበይ ነርካ ከመይ ነርካ ኣበይ ዓቢኻ ቤተክርስትያን መስጊድ ኣብ ጥቓኻ ነይሩ ዶ ገዛውትኻ ገሊፁ ዝወስድ ዘሎ ሳኖሊክት እወ ክኸውን ይኽእል ኤርትራዊ ተባሂሉ ዝወሃቦ ዘሎ ፍቓድ ስለዚ ኣብቲ ፍቓድ ክትሓትት ከለካ ኤርትራዊ ኢልካ ወሲድካ ኣብቲ ዜግነት ክኸውን ከሎ ግን ስቴትለስ እየ ክትብል ኣይትኽእልን ኢኻ ክጅመር ከሎ ስቴትለስ ኮንካ ጥራሕ ኢኻ ባዕሎም እዮም ዘምፅኡ መብዛሕትቶም ስቴትለስ ብዩኤንኤችሲአር ብገለ ኣቢሎም ዝመፁ እዮም እምበር ከተምፅእ ስለ ዘይከኣልካ ፓስፖርት ስቴትለስ ኢኻ ማለት ኣይኮነን
كجمر كله إرتراوي الكاكو فقاد وسيد كاخ وي كينياوي لكو حتيتو له بتزحتو زي جنت رغبو ترى إيه لخبك أفتنا زي جنت باسبورت ممتاز ستيت لسي قبل تغينو نتف فقاد ذهب كومونسي تمليسكم رأي وأنا إرتراوي كم مالتي قسمة لا أبو تعال لا نسألك عيكوني نتصرتي نمقبار ذاكل زتلعل فتاشي حتويو ምናልባት ዝሓለፈ ሰሙን ዝሰገርናየን ናይ ተኸታተልቲ ሕቶ ነይረን እየን ዳርጋ ኩለን እኳ ተመሊሸን እንተኾና ኣብታ ጉዳይ ናይ ጠበቓ ዝብል ሕቶ ግን ምናልባት ናይ ጉዳይ ናይ ጠበቓ ብገንዘብ ካብ መጀመርያ ኣትሒዙ ድሕሪተን 2 ሰዓታት ተባሂለን ዘለዋ ብገንዘብ ንምቁፃር ዝግበር ዝተገበረ ወይ ክግበር ዝኽእል ሓገዝ ወይ ከዓ ወይ ብኸመይ መንገዲ ነፃ ጠበቓ ንጉዳይ ናይ ሓተት ዕቑባ ክርከቡ ይከኣል ዝብል ዝተረኣኹሞ ጉዳይ ኣሎ ዶ ዝብል ነይሩ እዩ ስለዚ እዚኣ ምናልባት እዚኣ ኢልና ናይ ሎሚ መደብና ክነሕፅሮ ኢና መስለኒ እንዳተዛረብና ከለና እግረ መንገዲ ሕጂ ዝረኣኽዋ ኣገዳሲት ሓበሬታ ከለና ክንመኽሮም ንኩሎም ክሪእዋ ምእንቲ ሚግራሽን ስበልከት ሓድሽ ዘውፅዋ ሓበሬታ ኣሎ ነዚ ናይ ዜግነት ዝምልከት ሕቶ ስለ ዝበዝሐ ንዖሙን ስለ ዝበዝሖም ንሕና እውን ከምኡ ተወኪስና ነርና ኢና ካልኦት እውን ከምኡ ድውኮስ ስለ ዝበርህ ነዚኣ ሓደ ሰብ ሸወደናዊ ዝኸውን ከመይ ዝበለ ኢሎም ተን ክራይተርያ ኣውፅአመን ኣለዋ ኦኬ ሕጂ ኣብ ዓመት ከባቢ 50,000 እዩ ዜግነት ዝሕተት ነይሩ ቅድሚ ሕጂ እቲ ሕጊ ከዓ ተቐይሩ ስለ ዘሎ ኢሎም እዚኣ መዓስ ወፅያ ትሪኣ ኣለካ ዕለት 17 እዮም ፓብሊሽ ገይሮም ማሕተማሊ ማለት ዝኸውን ደሎ ሕጂ ሓድሽ ስለ ዝኾነ ክሪእዎ ደልዮም ኣብዚ ከዓ ብንፅር ንቆልዑት ዝምልከት ናለኩም ኣብዚ ንፅኦም ኣለው ኣንሜላን እንታይ እዩ እስቴትለስ ኣባን እንታይ እዩ መን እንታይ ክገብር ይኽእል ናብኣ ገሊፆም እዚ ከዓ እተን ክራይተርያ ብብዝሒ ዝሕተታ ዘለዋ እዚአን እየን እቲ እንዳንታክ ፍሮም ሁብድ ሬገር ካብቲ ቀንዲ ሕጊ ፍልይ ዝበለ ዝምልከቶ ኣየናይ ዝብል ረኣይዎ ሕጂ ኣይደንቲቲ ስቲርካ ክገብር ዘይክእል ሰብ እዚኦም ኖርዲስክ ሜድቦርያ ዝኾነ ኣብዚ ከባቢ ኖርዝ ዘሎ ኣብዚ በዓል ኖርዌይ ዴንማርክ ገለ ዜጋታት ዝኾኑ ኣብዚ መፅኦም እንድሕርዳ ዜግነት ክሓቲ ኮይኖም 2 ዓመት ክነብሩ ኣለዎም ኣብዚ ዝብል ኣሎ እዚ ከም ሓደ ከዓ ምስ ሸወደናዊ ቅድሚ ሕጂ ዝነበረ ሓዳር ጌርካ 3 ዓመት ዝነበረ ድሕሪ 7 ዓመት እንድርፈላት ብሓባር 5 ዓመት ነይሮም ድሕሪ 7 ዓመት የመልክቱ እዚታት ሕጅብቲ ዝሓለፈ ይነበረ 8 ዓመት ጥራሕ ዝበሃል ነይሩ ኩሉ መንነቱ ከረጋግፅ ዘይከኣለ ሰብ ቅድሚ 8 ዝነበረ ሄምፊስት ሎሚ 10 ዓመት ኮይኑ ኣሎ ማለት እዩ እዚ ስታትለስ ኮይኑ ከዓ ኣብ ሸወደን 5 ዓመት ተቐመጠ ከዓ የመልክት ፍሊክቲንግ ፎር ክላሪንግ ዝወሰደ ከዓ ኣብ 7 ዓመት ክነብር ኣለዎ እዩ እዚ ሕጂ እቲ 3 ዝነበረ ቀደሚ እቲ ካልእ ከዓ 8 ዓመት ዝብል እዚአን ሕጂ ኣብኡ ከዓ እቲ ናይ ገበን ናይ ገለ ምግባር ዝብል እቲ ካረንስቲድ መቕፃዕትታት ወሲኾም ኣለዉ እዚ ከዓ ቅድሚ ሕጂ ጎዲሉ ዝነበረ ዝያዳ ሓፍ ኣቢሎም ኣለዉ ክንዲ ተቐፅዐ ክንዲዚ ዝብል ከዓ እሱ ከዓ ዓፅዮም ወሲኾም ኣለዉ እንድሕርዳ ኣንሜርክኒንግ ወይ ኦቤቶልዳ ስኩልደር ኣለካ ከዓ ኢንዲቪጁዋል ቤዶምኒ ይግበር ግን ከዓ ኣንሶካ ድሕሪ 2 ዓመት ናይቲ ኣንሜርክኒንግ ምልዓሉ ዝብል ሕጂ እዚ መብርሂ ኣቐሚጦሞ ዘለዉ ኢንኮምስ ተወሲኾም ስለ ዘለዉ ፎርሸይኒንግ ስክራብ መፂ ደሎ እንታይ እዩ ናይ ቋንቋ ነገር ናይ ስፔንስካን ሳምሄለን እንታይ እዩ እቶም ካብ 16 እስካብ 26 ዘለዉ ከማልእዎ ዝግባእ ሕጂ እዚ ኣነፂሮም ኣውፅኦም ኣለዉ ሓድሽ ነዚ ምስ መፀ ተዓንተወይ ዝብሎ ዝነበርኩ እዩ ሕጂ ሰብ ነዚ ኣትዮም ቡ ነዚ ንሕና ሎማ ሓንቲ ምስኣተና ሕጂ ዝረኣናዮ ስለ ዝኾነ ኣይረኣናዮን ግን ቀፃሊ ከነቕርቦ ኢና ትሪእዎ ኣለኹም ኣብዚ ሕጂ እቶም 5 ዝበዝሑ ዜጋታት ዝኾኑ ኣብ 2025 ተሪኢኹሞ ኤርትራ ኣላኻው ኤርትራ ክንደይ ሰባት ዜግነት ወሲዶም ሕጂ ኣብዚ ትሪእዎ ዘለኹም እዛ ድማ 2286 ህንድስ 1962 ሰባት ወሲዶም ሶርያ እቶም ዝበዝሑ 4400 ኣፍጋኒስታን 3572 ሆላንድ 1659 ሕጂ እዚ ፀብፃብ ዝወፅእ ዘሎ ሓድሽ ስለ ዝኾነ ኩሉ ሻዕታ ምንጭ ኸድካ ነዚ አንተ ሪኢኻያ ዝሓሸ እዩ ሕጂ ናብቲ ሕቶኻ ክምለስ እየ መሓሪ ኣብ ናይ ጠበቓ ጉዳይ እንታይ ዘብርህዎ ኣሎ ሓንቲ በቐዳማይ ክንብላ ዝግባአና ደይበልናያ እንድሕር ደኣ ተነፂጉ ጉዳይካ ግን ከም ብሓድሽ ጠበቓ ክገብሩልካ ምዃኖም መእትዮም ኣለዉ እዮም መጀመርያ ናይ 2 ሰዓት ምኽሪ ጥራሕ ገይሮም ኣለዉ ተመኻሪርካ ምስ ጠበቓ ተኣቱ ምሳኻ ኣትዮም ኣብኡ ሰምዕዎ ገለ ዝነበረ ተሪፉ ማለት እንተ ተነፂግካ ሽዑ
وصاء تزواهلك طبقة خبرلك يخلي بمنجست زبل أتيهم الله حجي زي أبناتهم تايم كمرتو قال هجرات كم سناب سبور زبلو عينة غيرهم الله بقى تناي تهجر كنتات سويل كاجيزي خطل يقولن أبشدش سومن وسينكا نايمن ساكت نجارات الله يجوا عندين كل سب كبليو طبقة أخ خبرلك يكالي زبال نجار الله زي أجن تايم مخسبة قال هجرات الله رد أو خلوا وصديهم إلى مسودو نزيهم أو خلوا طبقة يقبر لهم أو خلوا يودوا أنا يطبقة جنزب يدحنوا مالتي كان كل ساعات جن انتهي إنك أخلا نتسب انتهي خزارة مستبقة طبقة طب محبر طبقة أنا إذا عدي خمس زبال لك عيكونا حق بجبو اختلي لنا لازم إحنا نسرحني ناس بقولوا بخمي من قد خطبور ويوم جناي أبقى تعلقوا بزعبو انترفيو نحدث طبقة يفتراوي كم تساب زر لنا أمتي نابزي انتهي مالتي حج خمي يخون كسر انتهي مالتي نتسب كخمي يختون كفو طبقات كان تاي فيديو حجي خو الروم خو اليوم تتجاجي معناته زي قد داسيت نتمتاز لك واحد طبقة بزعدسي نا إيميجريشن تجاجن تلخص كرنا كيف كذا نتناتك بريت السسي باونتا يكون بقاله تاخد صلوي في الكلام هذا بالكاية راح يزعل هم طبقة أي تقولوا طبقة راح يقولوا زبل الناس طبقة زبل كايو ناي نفسها طبقة سبع الخاخ نتبع الخاخ تقربوا زي قال كان قرب الخاخ تبلو تراح يمد قبر كان يرب سلازي صلوان أي طبقة ملعل كم عبي نقدر مقدال غير كهر رأيه يقوله ساتهم جنزب قطبيهم نعخاب على الجدايجن وأنا جدايكا على خاموهانكا ما مانك دلي أبانا حد تشجر أب حقاوي بوتاخيتكا بزح جزء زي مرة دعزمة النبر تثبيت كابتم طبقات أتخو طبقة أيد أما خمس ليه بلني أما طبقة أيد أسوي اللي تراح يسمع عنكوا كير اللي طبقة زي بلي اللي دارجا كلهم يوم كيروا النازل مخنياتو تثبيت كم جمرة اللي كعسل زي كون بطبقة عقوب دارجا يلا لمن تاي دي عقب وحد يتزعقب سوق أنتاي كندي جزيت فوق حتى خا حبريتا خو كوب جالين بر أي كم زيت بل كم زيت خمسة تلك خمسة خبلخا بتحقي في قدر لهم نيترالي نتنات كاس كتصلوا ويا بقولهم سلازم حجي بقوم درجة خلت ساعات فرح من مغار فايدة ما له تحريو تتنسي كها مليسهم كحب زخمه نايلوم زيادة تبيلنا وكت على أنا بنينا محل ثانك يو خالد خبرت هابلنا خبرات خداتلتي مدب كمتي حونا خالد يخون نحنا بوغنا بتدقاقم نبلو عندي حبريتا خمنجو كترخبوهم كلها نمازن كذا تخاخل كمخانو متن زخونه يخون حبريتا بزهاجر بكلهم مدايات مالتي كله نايم النوابرونا حتى يخون قداينا يخون قداينا زحزو سب مز منقص يخون بزعبا زغيرو حقتات زتاعتاتو زلو حدشت مبرحتات قالوا تحفشاوي بزهاجر زلو حبريتاتات كمنجو زمت هارموني ميديا እናተኸታተልኩም ብቋንቋኹም ትክክለኛ ሓበሬታ እቲ ንህቦ ሓበሬታ ሓላፍነት ተወሲድሉ እንደገና ከዓ ከምዚ ክትከታተልዎ ዝፅናሕኩም ምንጭ ዘለዎም ካብቲ ቀንዲ ከዓ ነዚ ጉዳያት ነፍሲ ወከፍ ጉዳያት ዘመሓድሩ ሰብ መዚ መንግስቲ ብምውካስ ዝርከብ ብምዃኑ ናትና ትርጉምን ወይ ከዓ ናትና ኣባህላታትን ኣብዚ ጉዳይ እዚ ነፃ ኮይኑ ኣብቲ ትክክል ሓበሬታ መምሕልላፍ ስለ ዝኾነ ምክትታልኩም እንዳመስገንኩ ንሓውና ካልድ እውን እንዳመስገንኩ ንሎሚ ዘዳለናይ መደብ በዚ ወዲእና ኣለና ኣብዚ መፅእ ዘሎ ሰሙን ብተመሳሳሊ መደብ ስጋብ ንራኸብ ሰላም